سلام زي خبركم تخاتلتي إريتريان ميديا نيتورك كما يتقنوا زينا وشتن وطان حيزنا لكم قريبنا زلنا بيتروس منقسن ليديا تخلى مريمانينا هارس زينا بشمون تمسكرم عبد موشة بمأكلات زوادو بستقبرنا إلى لابراتور مرمراتات 11 زيقاتات بكورونا فيروس ملكافهم ترقاقيتون عبد دربا حداث مدبرتعنا أقول جميرا حرصت نوزبا أفعابت ورارع سلمبت أمدر بدان مكوتار استخير سراح دماء منبارو قليتهم روسيا أب مونغو تركن غريخن تفتيرو زلو زي مكداو نمهداء كتسرح كمتخيل قليتا كتابا ريبابليك دو أفريكا أب كالاي ربع عامت نايكل تشن عسران بحمسان حدن ميتوي تنقل كيلو أب هاجرات أوروبا كاب زقات أمامت الموت بجمجم حدا كاب بشمونته ببكلا أكبابي كم سعر تحبيرون أب كلتشن حمسان بسنك بهرياون سم صرحن تجمعات بدرجة عالم لعلى حد بليون سبات كم مزاولو كم زقول تجليتون أب مالي علوازة كايدة وتهدرا وجلة مساجر من جست زجلجل بريزيدنتن كدامي مينسترن كمزز خل ناي جزء مقان توهيبون أب باكستان بزقات ما حدا من درجة بوحدة 10 ساعات سرعتينيات عدنا أمن برد مويتم تشاينا هندن بقداي دباو مسحاب نحال عدن يوقع قصاخم زلوا تقليتون زيانات وشت هاجر حيزالكم قريبه زلخو ليديا تخله مريمي سناي مكتتال بشمونته مسكرم أب موشبي مأكلات زوبا دوبوب بزتقبرن ناي لابراتوري مرمراتات 11 زيقاتات بكورونا فيروس ملكافهم ترقاقيتو بشمونته مسكرم أب موشبي مأكلات مايمنة اندا قرقس تارونان سرحان زوبا دوبوب بزتقبرن ناي لابراتوري مرمراتات 11 زيقاتات بكورونا فيروس ملكافهم ترقاقيتو لهم إذن بملؤهم أبزحالفة قربا سامنتات بفنو كاب إثيوبيا زتملسو زيقاتات حدا أب موشبي مأكل مايمنة كلتا أب موشبي مأكل اندا قرقس كلتا أب موشبي مأكل تارونا شدوشة دما أب موشبي مأكل سرحات عاقبهم زتصنحيهم بزي مسارت أب إيرترا تغلالا قدر بكورونا فيروس زتلخفو زيقاتات كساب لومي 341 بتيحلو كلتا 295 كابزيهم بستقبر لهم حكمنا وكنكن حاويهم كاب هوسبيتال كفانون كلو 46 دما أب هوسبيتالات تعاقبهم يركبو مينستر التعنا شمون تمسكرم كلتا الشحن إسران حرصت نوزوبا أفعابت ورار إسلام بتأم دربدان مقوطتار زتخايد السراح أدمع منبارو قليتهم أبنو زوبا أفعابت زترأي ورار إسلام بتأم دربدان مقوطتار بمتحببار هزبي مينستر حرشان حيلتات مكل خالن زتخايدة وهور تعري أدمع منبارو حرصت قليتهم اتقد محجب عينو تيوخن بزحو أب كبابيهم ريأمو زي فلط وراران بتأم استغسته أبدال جاموك سايزبت حزر رأتو من مقهاج أتاتو من كيس إنواشا أولد فتيرهم كم زنوبارو زتقصتهم وهاب تريتو انتقوناقن موياوين حرشان أبالات حيلتات مكل خالن بزواسدوا قلتو فسقمتي زتقاس قد كيورده أب تحت ملوك قطر كم زعتوا حبيرم التأنبتا أب قربا بتحاجرات كساب زلو اتحدقا ملو بملو تقنطيتو كبهال سلزيكال أب صبو درجة بتيح زلو حرشاتاتهم أب قفو كساب زعتو مكتتالهم كتالو مخانو أبريهم ناتي أب لعلي قلتا 220 هكتار تزرقي حزن برا إسلام بتان مكتتر مكاينن بموترز ترقفنا وتنتتقيمهم تعوغ مدحانيت نيمنت أقعمام كمزة سلاسلو زترغب حابريتا يردم أبزوبا سمينا وكيح بحري أو هاد مختا أنبتا أتو تسفيت جرز جهر أبزهابو حبريتا لو ما عمت نبها جرنا زاتو أنبتا ببزحي معبراتو فولي مخانو بمحبر بدرجة زوبا نبنو زوباتات قلعلو فورو شعبن أفعابتن زاتوا أبتحت ملوك قطر كم زاتوا انتخونا جن نزخونا انتتات اتناي مكتتال عمام كتال مخانو أفليتهم أب إدربا حداس مدبرت عنا أقل جميرا أبنو زوبا إلى برعد من محدار كباب إدربا بسنك راح كتكالت عنا زقات أمزنا بلت أقام نمفتح حموش كفرتات زلوا حداس مدبرت عنا تخفيتا نبرتي أبزهابوا حبريتا أقل قلوت نمركاب حمومات نفس طورات ناب حليب منتل من قدي 3 ساعات كوقو عزم متصنحهم بمتكاس إذا من محدار كبابي أم تستخفت التكال نزها الكزي توقدن بغربا سلوت أقل قلوت زرخ بلان مخانا قليت تعناون حد حبرة سب نمبرخ أم كل خالن فوسان تمحلالفتن زي تمحلالفتن حمامات صريت أكبابي دحنت عدن أشلن كتتل قدمن دحرن هرسي كمون أب فريا من نتزتكورا أستمهروتاتن أقلقلوتاتن كم زهبو حلافتا مدبرت عنا تحقاقازي نرس سعيد حميدة حبيرم
مدبر ጥዕና እድርባ ንዝበለጽ አገልግሎት መጸበይ ነፍስ ጾራትን ሓራሳትን ክህነጸላ ፀሓያ ውጽዓት ክዋደደላን ቀጽሪ ክግበረላን ተሓጋጋዚ ነርስ ስዒድ አዘኻኺሮም ካብ ከረን ንሸነኽ ደቡብ 25 ኪሎሜትር ርሒቕ ኣብ እትርከብ እድርባ ዝተኸፍተት መደበር ጥዕና ንልዕሊ 3000 ነበርቲ አገልግሎት ትህብ ናብ ዜና ወጻኢ ምስንሰግር ሩስያ ኣብ መንጎ ቱርክን ግሪክን ተፈጢሩ ዘሎ ዘይምቅዳው ንምህዳእ ክትሰርሕ ከም እትኽእል ገሊጻ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ሃገሩ ንክልቴን ሃገራት ኣብ ዘተ ንምቕራብ ብመንጎኝነት ክትሰርሕ ከም እትኽእል ብ8 መስከረም ሓቢሩ ሚኒስተር ላቭሮቭ ነዚ ዝገለጸ ክልቴን ሃገራት ኣብ ምብራቃዊ ሸነኽ ማእከላይ ባሕሪ ዝገብሮ ወተሃደራዊ ምንቅስቓስ የሕይልኦ ኣብ ዘለዋሉ እዋን እዩ ቱርኪ ኣብ ሰሜናዊ ሸነኽ ቆጵሮስ ወተሃደራዊ ልምምድ ኣብ ተካይደሉ ዘላ እዋን ግሪክ ኣብቲ ከባቢ ወተሃደራዊ ህላዋ ንምድንፋዕ ክትሰርሕ ምዃና ትገልጽ ዘላ በዚ ድማ ብጉዳይ ዕደና ባህርያዊ ጋዝ ኣብ መንጎ ክልቴን ኣባል ሃገራት ኪዳን ሰሜን ኣትላንቲክ ኔቶ ዝተፈጥረ ዘይምቅዳው መሊሱ ክኸርር ከም ዝኽእል ናይ ቀረባ ተዓዘብቲ ይእምቱ እዚ ኣብ መንጎ ቱርክን ግሪክን ተፈጢሩ ዘሎ ምፍሕፋሕ ድሕሪ 1974 ብጉዳይ ቆጵሮስ ኣብ መንጎን ካብ ዝተኸስተ ምትፍናን ዝኸፍአ ምዃኑ እዩ ዝግለጽ ዘሎ ሰሜናዊ ክፋል ደሴታዊት ሃገር ቆጵሮስ ብቱርኪ ደቡባዊ ክፋል ድማ ብግሪክ ከም ዝመሓደር ይፍለጥ ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ ትማሊ 8 መስከረም ምስ ቴሌቪዥን ኢትዮጵያ ብዘካየዶ ቀዳማይ ክፋል ቃለ መጠይቕ ምርጫ ክልል ትግራይ ዘይሕጋውን ተቐባልነት ዘይብሉን ምዃኑ ገሊጹ ንሱ ብዛዕባ ሎሚ ዝካየድ ዘሎ ምርጫ ክልል ትግራይ ተሓቲቱ ኣብ ዝሃቦ ምላሽ እቲ ምርጫ ልክዕ ከምቲ ብዘይፍቓድ ብለይቲ ገዛ ዝሃነፅ ዘሎ ሰብ ይምሰል እቲ ሰብ ነቲ ካብ ሕጊ ተኸዊሉ ዝሰርሖ ዘሎ ገዛ ሎሚ ጽባሕ የፍርስ ላይ ይኾኑ ኣብ ዝብል ስጋኣት ተሸሚሙ ብሽቁረራ ይነብር ድሕሪ ምባል ክልላዊ ምርጫ ትግራይ ከምቲ ሽሙ ክልላዊ ምርጫ ዘይኮነ ናይ ሓደ ንእሽተይ ማሕበር ምርጫ እዩ ክብል ኣስሚሩሉ ቁጠባ ሪፐብሊክ ደቡብ አፍሪካ ብሰንኪ ለበዳ ኮሮና ቫይረስ ኣብ ካልኣይ ረብዒ ናይ 2020 ብ51 ሚእታዊት ከም ዘንቆልቆለ ስታስቲካዊ ጸብጸባት ሓቢሮም እቲ ቁጠባዊ ተሪኦ ኣብ ታሪክ ሪፐብሊክ ደቡብ አፍሪካ ዝኸፍአ ምዃኑ ዝገለጹ ጸብጸባት ጽላታት ዕደና ሰንዓን ህንፃን ብከቢድ ተጸልዮም ምህላዎም ይረዱ መንግስቲ ሪፐብሊክ ደቡብ አፍሪካ ብሰንኪ ለበዳ ኮሮና ቫይረስ ንሳዕበ ማሕበረ ቁጠባዊ ቅልውላው ንምቅላል ዘገምታዊ ምፍኻስ እገዳታት ይገብር እኳ እንተሎ እቲ ቁጠባ ግን ክበራበር ከም ዘይከኣለ ይግለጽ እቲ መንግስቲ ቁጠባ ንምሕዋይ ኣቐዲሙ 10 ቢልዮን ዶላር ከም ዝሰልዕ ይዝከር ቁጠባ ሪፐብሊክ ደቡብ አፍሪካ ኣብ ቀዳማይ ረብዒ ናይ 2020 ብ2 ሚእታዊት ከም ዘንቆልቆለ ይፍለጥ ለበዳ ኮሮና ቫይረስ ኣብ ቁጠባ ዓለም ከቢድ ቅልውላው የስዕብ ከም ዘሎ ጸብጻባት ይጠቕሱ ኣብ ሃገራት ኤውሮጳ ካብ ዘጋጥም መጠን ሞት ብገምጋም ሓደ ካብ 8 ብብከላ ኣከባቢ ከም ዝስዕብ ሓድሽ ኣከባቢያዊ መጽናዕቲ ሓቢሩ بمسرتي بوكيل أكبابي أوروبا استخايد متنعتي 13 ሚእታዊት ኣብቲ ኣህጉር ካብ ዘጋጥም ሞት ጠንቁ ብብከላ ኣየር ማይ ድምፅን ካልእን ምዃኑ ተፈሊጡ ብቁጠባ ዝተሃስየ ክፋል ሕብረተሰብ ከምኡውን ህፃናት ሕልፊ ካልኦት ወገናት በቲ ተሪኦ ከም ዝህሰዩ ኣብቲ መጽናዕቲ ተጠቒሱሎ ብከላ ኣከባቢ ሓደ ካብቶም ቀዳሞት ቀተልቲ ሕማማት ኮይኑ ከም ዘሎ ዝሕብሩ ጸብጻባት ጥዕና ብደረጃ ዓለም ዓመታዊ ሚልዮናት ሰባት ከም ዝቐዝፍ የረዱ ብከላ ኣከባቢ ንምግታዕ ዕቱብ ጻዕርታት ክካየድ ጻውዒት ክቐርብ እኳ እንተጸንሐ ሃገራት ቁጠባዊ ረብሓታትን ብምቕዳም ነቲ ጻውዒት ዕሸሽ ክብሎ ይረኣያ ከም ዘለዋ ይሕበር ብቁጠባ ዝበልጸጋ ሃገራት ዓለም ንሳዕቤናት ናይቲ ተሪኦ ሕልፊ ካልኦት ሃገራት የጋድድኦ ምህላወን እዩ ዝጥቀስ ኣብ 2050 ብሰንኪ ባህርያውን ሰብ ሰርሖን ጸገማት ብደረጃ ዓለም ልዕሊ 1 ቢልዮን ሰባት ክመዛበሉ ከም ዝኽእሉ መጽናዕታዊ ጸብጻብ ውድብ ሕብራት ሃገራት ኣሚቱ بمسرة تصبصب دحري 30 ዓመታት ብዝሕ ህዝቢ ዓለም ኣስታት 10 ቢልዮን ክበጽሕ ከም ዝኽእል በዚ ድማ መሰረታዊ ጠለባት ህይወት ብመንጽር ከዓቢ ምዃኑ ተፈሊጡ ምውሳኽ መሰረታዊ ጠለባት ሓደ ካብ ጠንቅታት ናህሪ ምምዝባል ህዝቢ ዓለም ክኸውን ከም ዝኽእል እዩ ኣብቲ መጽናዕቲ ተጠቒሱ ዘሎ ኣብ ዝተፈላለዩ ሃገራት ዝኽሰት ዘሎ ጸጥታዊ ቅልውላው ቀንዲ ጠንቂ ምምዝባል ኮይኑ ከም ዘሎ ጸብጻባት ይሕብሩ ሃገራት ትሕተ ሳህላ ኣፍሪካ ማእከላይ ምብራቕን ኤስያን በቲ ተሪኦ ሕልፊ ካልኦት ባእሎታ ክጽልዋ ከም ዝኽእላ ግምታት ኣሎ ብቁጠባ ዝማዕበላ ሃገራትን በቲ ጸገማት ብኸፊል ክጽልዋ ከም ዝኽእል ዝጥቀስ ኣብ 2050 ብደረጃ ዓለም ጠለብ መግቢ ብኣስታት 50 ሚእታዊት ከዓቢ ከም ዝኽእል ኪላታት ግምታቶም ክህቡ ጸኒሖም ኣለዉ ኣብ 2019 ብሰንኪ ባህርያውን ሰብ ሰርሖን ጸገማት ልዕሊ 30 ሚልዮን ሰባት ከም ተመዛበሉ ጸብጻባት ይሕብሩ ቁጠባዊ ውድብ ሃገራት ምዕራብ ኣፍሪካ ማለት ኢኮዋስ ኣብ ማሊ ዕልዋ ዘካየደ ወተሃደራዊ ጉጅለ ንመሰጋገሪ መንግስቲ ዘገልግል ፕሬዚደንትን ቀዳማይ ሚኒስተርን ክመዝዝ ዘኽእል ናይ ግዜ መቓን ሂቡ
እቲ ወታደራዊ ጉጅለ እንተወሓደ ንሓደ ዓመት ዘገልግሉ ፕሬዚደንትን ቀዳማይ ሚኒስተርን ክሳብ መፋረቕ ናይ ዝወርሒ እዚ ክረቁሕ ከም ዘለዎ እዩ ኢኮዋስ ኣፍሊጡ ዘሎ። እቲ ውድብ እቶም ዝምረፁ ሰበስልጣን ካብ ሲቪላዊ ማሕበረሰብ ማሊ ክኾኑ ከም ዝግባእ እውን ሓቢሩ። ይኹን እምበር ብወገንቲ ወታደራዊ ጉጅለ ዝወፀ መግለፂ ዛጊት የለን። እቲ ኣብ መፋረቕ ዝሓለፈ ወርሒ ነሓሰ ዕልዋ ዘካየደ ጉጅለ ማሊ ንዝመጽእ 3 ዓመታት ኣብ ትሕቲ ወታደራዊ መሪሕነት ክትጸንሕ ምዃና ምሕባሩ ይዝከር። ቁጠባዊ ውድብ ሃገራት ምዕራብ ኣፍሪካ ማለት ኤኮዋስ ድሕርቲ ወታደራዊ ዕልዋ ኣብ ልዕሊ ማሊ እገዳ ከም ዘጽደቐ ይፍለጥ። ብ8 መስከረም ኣብ ሰሜናዊ ምዕራብ ፓኪስታን ብዘጋጠመ ሓደጋ መንደረጋሕ ብውሕዱ 19 ሰራሕተኛታት ዕደና እምነበረድ ከም ዝሞቱ ተቓሊሑ። ብሰንኪቲ ሓደጋ ልዕሊ 20 ደሃዮም ጠፊኡ ብምህላው ቁጥሪ ምዉታት ክዛይድ ከም ዝኽእል ሰብ መዚ ሲቪላዊ ድሕነት ፓኪስታን ኣሚቶም ኣለዉ። ጠንቅቲ ሓደጋ ንምፍላጥ መርመራ ይካየድ ከም ዘሎ እውን ተገሊጹ ኣሎ። ኣብ ፓኪስታን ኣብ መዕደኒ ቦታታት ብዝኽሰት ተደጋጋሚ ሓደጋታት ህይወት ብዙሓት ሰባት ከም ዝጠፍእ እዩ ዝሕበር። ኣብታ ሃገር ኣብ 2011 ከምኡውን 2018 ኣብ መዕደኒ ቦታታት ከሰል ብዝተኸስተ ሓደጋታት ነትጊ ብጠቕላላ 60 ሰባት ከም ዝሞቱ ጸብጸባት የረድኡ። ህንዲ ኣብ ከባቢታት ዞባትን ተኸታኺ ክትብል ዝጠቐሰቶ ወታደራዊ ንጥፈታት ተካይድ ከም ዘላ ቻይና ብ8 መስከረም ከሲሳ። ሰራዊት ህንዲ ኣከራኻሪ መስመር ከም ሰገረ ዝጠቐሰ ሚኒስትሪ ጉዳያት ወጻኢ ቻይና እቲ ስጉምቲ ነቲ ተፈጢሩ ዘሎ ወጥሪ መሊሱ ዘጋድድ ምዃኑ ፍሊጡ። ነቲ ክሲ ዝነጸገት ህንዲ ብወገና ንቻይና ብተመሳሳሊ ጉዳይ ከሲሳት ኣላ። ክልቴን ሃገራት ብሰንኪ ደባዊ ምትሰሓሓብ ብዝተኸስተ ሓድሽ ወታደራዊ ወጥሪ ንሓድሕደን ክዋቃቕሳ ምጽንሐን ጸብጸባት ይጠቕሱ። ሰራዊት ቻይናን ህንድን ኣብ ዝሓለፈ ወርሒ ሰነ ብዘካየድዎ ግጭት 20 ኣባላት ሰራዊት ህንዲ ከም ተቐትሉ ኣይርስዓን። እቲ ግጭት ድሕሪ 1975 ኣብ መንጎ ሰራዊት ክልቴን ሃገራት ብዝተኻየደ ግጭት ካብ ዝወረደ ሰብኣዊ ክሳራ ዝዓበየ ምዃኑ ተገሊጹ። ነቲ ሓድሽ ወጥሪ ንምህዳእ ተደጋጋሚ ናይ ላዕለዎት ሰብ መዚ ርክብ ክካየድ ከም ዝጸንሐ ይሕበር። ቻይናን ህንድን ኣስታት 3500 ኪሎ ሜትር ዝንውሓቱ ኣከራኻሪ ዶብ ከም ዘለወን እዩ ዝጥቀስ። ኣብ ኢትዮጵያ ለበዳ ኮሮና ቫይረስ ብቕልጡፍ የስፋሕፍሕ ስለ ዘሎ ደቡብ ሱዳን ስጋታ ገሊጻ። ናይ መጀመርታ ብኮሮና ቫይረስ ዝተለኽፈ ሰብ ኣብ ወርሒ መጋቢት ዝረኸበት ኢትዮጵያ ቁጥሪ በቲ ቫይረስ ናይ ዝልከፉ ሰባት ካብ መዓልቲ ናብ መዓልቲ ብናህሪ ይውስኽ ከም ዘሎን ብፍላይ ኣብ ዝሓለፈ ሳምንታት እቲ ቁፅሪ ልዑል ምንባሩ ውድብ ጥዕና ዓለም ከም ዝሓበረ ዝዝከር እዩ። መንገዲ ኣየር ኢትዮጵያ ካብ ኣዲስ ኣበባ ናብ ጁባ መዓልታዊ በረራ ስለ ዝገብር ሰበስልጣን ሚኒስትሪ ጥዕና ደቡብ ሱዳን ስጋት ፈጢሩሎም ከም ዘሎ ገሊጾም። ወሃቢ ቃል ሚኒስትሪ ጥዕና ደቡብ ሱዳን ዶክተር ተውሎይ ንጋዜጠኛታት ኣብ ዝሃቦ ቃል ኣብ ኢትዮጵያ ቁጥሪ ብኮሮና ቫይረስ ዝልከፉ ዘለዉ ሰባት ብናህሪ ዝውስኽ ዘሎ እዚ ኸኣ ስለ ዝጸልወና ከተሓሳስበና ግድን እዩ። ስለዚ ነዚ ሕማም ናይ ምክልኻል ዓቕምና ኣበርቲዕና ክንሰርሓሉ ይግባአና ኢሉ። እቲ ወሃቢ ቃል ካብን ናብን ኣዲስ ኣበባ ጁባ ዝግበር በረራታት ደው ከም ዘይብል ብምሕባር ልክዕ ከምቲ ኩለን ሃገራት ዝገብሮ ንድሕነት ዜጋታት ደቡብ ሱዳን ተባሂሉ ቀዳምነታት እናሰርዓና ኢና ክንከይድ ክብል ኣገንዚቡ። ኣብ ኢትዮጵያ ክሳብ ሎሚ ኣስታት 60,000 ሰባት ብኮሮና ቫይረስ ክልከፉ እንከለዉ ካብዚኦም እቶም ኣስታት 22,000 ሓዊዮም ነናብ ቤቶም ተፋኒዮም እዮም። ልዕሊ 900 ሰባት ግን ሞይቶም ኣለዉ። ኖርዌይ ምስ ሽወደን ዘራኽባ ዶብ ክትዓጽ ምዃና ሓቢራ። ሓለፍቲ ህዝባዊ ጥዕና ኖርዌይ ነዚ ዝገለጹ ንሽወዳናዊት ዞባ ያምትላንድ ናብ ናይ ቀይሕ ዞን ከእትዋ ምዃኑ ድሕሪ ምሕባር እዩ። እዚ ማለት እቶም ካብ ሽወደን ናብ ኖርዌይ ዝኣቱ ግያሾ ክውሸቡ ከም ዘለዎም ዘገድድ ሕጊ ክተኣታቶ ምዃኑ ተሓቢሩ። እዚ መስርሕ ምስ ዘይግበር ኖርዌይ ምስ ሽወደን ዝራኽባ ዶብ ከም እንደገና ክትዓጽዎ ምዃና ተሓቢሩ ኣሎ። እዚ ክዕጾ ምዃኑ ዝግለጽ ዘሎ ዶብ ዝሓለፈ ዓርቢ ተኸፊቱ። ኣብ ምምሕዳር ዮምትላንድ 26 ካብ 100,000 ሰባት ብኮሮና ቫይረስ ከም ተለኽፉ ዝሕብር ናይ 7 መስከረም ጸብጻብ ተወኪሱ እቲ ኮሌጅ ነዚ ምኽሪ ከቕርብ ከም ዝኽኣለ ተሓቢሩ። ኣቐድም ኣቢሉ መንግስቲ ኖርዌይ ንምኽርታት ኮሌጅ ህዝባዊ ጥዕና ተኸቲሉ ውሳኔታት ምምሕልላፉ ይዝከር። ኣብዚ እዋን እዚ ምኽርታት ናይዚ ኮሌጅ እንተ ደኣ ተኸቲሉ መስርሕ ውሸባ ካብ 12 መስከረም ክጅመር ምዃኑ ገምጋማት ይሕብሩ። ውድብ ጥዕና ዓለም ክሳብ መፋረቕ ናይ ዝመጽእ ዘሎ ዓመት ክታበት ጸረ ኮሮና ቫይረስ ኣይክህሉን እዩ ይብል። ብርክት ዝበላ ሃገራት ብፍላይ እኳ ሩስያን ኣሜሪካን ብዛዕባ ምክያድ መጠነ ሰፊሕ ክታበት ጸረ ኮሮና ይዛረባ እኳ እንተለዋ ከምዚ ዝበለ ተርእዮ ክሳብ መፋረቕ ዝመጽእ ዓመት ተግባራዊ ክኸውን ከም ዘይክእል ዓለማዊ ውድብ ጥዕና ሓቢሩ። ኣፈኛቲ ውድብ ኣብ ዝሃቦቶ ቃል ሳልሳይ ደረጃ ፈተነ ክታበት ግዜ ዝወስድ እዩ። ስለዚ እዚ ክታበት ክሳብ ክንደይ ናይ ምክልኻል ዓቕሚ ከም ዘለዎ ክንፈልጥ ግዜ ክንዕድግ ከድልየና ኢላ። እዚ ክታበት ሓንሳብ ምስ ተፈቕደ ኣብ መላእ ዓለም ከም ዝርጋሕ ክግበር ምዃኑ እታ ኣፈኛ ወሲኻ ገሊጻ ኣላ። ሃገራዊ ኣዋሃዲ ክታበት ሽወደን ኣብ ዝሃቦ መብርሂ ክታበት ጸረ ኮሮና ኣብ ምፍላም ዝመጽእ ዓመት ክጅመር ምዃኑ ገሊጹ ኣሎ።
بمسرت زختمت السماعات شودن ناي 6 مليون دوز كتابت كتركب مخانون تحبير له شودن نس شودناوي بريطانياوي كوبانيا مدهانيت أسترازينيكا وعلم فرامة يذكر